ፖሊስ ዝተሰረቀ ፈሓምን ተፈትሹ ዝተዘርአ معون حاشش كانابيس رخيبه خبل ገሊጾም ኣብ ምምሕዳር ከተማ መቐለ ፖሊስ ክፍለ ከተማ ሓድነት 10 ኩንታል ዝተሰረቀ ፈሓም ብፍተሻን ትረክብ ዝተዘርአ ሓሽሽ ካናቢስ ምስ ተጠቃሚው ኢድ ብኢድ ኣብ ቁጽጽር ከም ዘውዓለ ካብ ፖሊስ ኮሚሽን ትግራይ ዝተረኸበ ሓበሬታ መላኺቶም ኣዛዝ ፖሊስ እቲ ክፍለ ከተማ ተጋዳላይ ሙሉ አብርሃም ኣብ ክፍለ ከተማኦም 10 ታሕሳስ 2016 ዓመተ ምህረት ኮናት الفحم ተሰሪቁን ኢሉና በክፍለ ምስራይ ቤት ጽሕፈት ፖሊስ እቲ ክፍለ ከተማ ሓበሬታ ዘምጸ ተበዳሊ ክፍተሸሉ ኣብ ዝሓበሮ ከባቢ ዝተዘርአ ሓሽሽ ካናቢስ ተጠርጣሪ ክንክን ክገብር ኢድ ብኢድ ኣብ ቁጽጽር ከም ዝዋዕልዮም ኣብሪሆም ዘለዉ ኣብ ብርክት ዝበሉ ከባብታት ትግራይ ብሰንኪ እቲ ጄኖሳይዳዊ ኩናት ስዒቡ ዘጋጥም ዘሎ ጸጥታው ቅልውላው ምዕጋት ምስዋር ስርቅን ቅትለትን ኣብ ዝተፈላለዩ ከተማታትን ገጠራትን ድማ ኣብ ዘጋጥመሉ ዘሎ እዋን ፖሊስ ጸጥታን ድሕነትን ክሕሉ ጻውዒት ይግበረሉ እኳ እንተሎም ሕዚ እውን ዘይሕጋዊ ዝውውር ደቂ ሰባት ከምኡውን ኣባላት ጸጥታ ሓዊሱ ኣብቲ ተግባር ይሳተፉኩም ዘለው ይግለጻሎም ናይዚ መቀጸልታ ድማ በከተማ መቐለ ብርክት ዝበለ ሕርሻ ካናቢስ በሃንደበት ፍተሻ ከም ዝረኸበ እዩ ዕላዊ ገይሩ ዘሎም ኣብ ኢትዮጵያ ድርቅ እምበር ጥሜት የለን ኢሉ መንግስቲ ኢትዮጵያ እቲ ኣብ ኢትዮጵያ ዘጋጠመ ድርቂ ናብ ጥሜት ተቀይሩ ዝብል ሓበሬታ ብኻልእ ዕላማ ዘለዎን ውድባት ይዘዋወር እኳ እንተሎም ሳይንሳውን ሓቀኛን መሰረት ግን የብሉን ክብል ኮሚሽን ምክልኻል ሓደጋን ቅድመ ድልውነትን ገሊጾም ፋና ብሮድካስቲንግ ኮርፖሬት ከም ዝሓበሮም እቲ ኮሚሽነር ኣብ ኢትዮጵያ ጥሜት ከም ዘጋጠመ ሓበሬታ ዝዝርግሑ ዘለው አካላት ካብ ተግባሮም ክቁጠቡ ከም ዘለዎም እዩ አጠንቂቆም መንግስቲ ድሕረት ድርቂ ዝተፈራለ ድጋፍ ገበር ከም ጸንሐ ዝገለጸት ጸብጻብ ካብ መሻርክት ረድኤት ትካላት ልዕሊ 4.2 ቢልዮን ብር ሓዊሱ ንሰብኣዊ ዕላማ ዝኸውን 15 ቢልዮን ብር ደገፍ ከም ዝረኸበ እዩ ተገሊጹ ዘሎ በተወሳኺ መንግስቲ ኣብ ኢትዮጵያ ተፈጥሮኣዊ ሓደጋታት ንምክልኻል 11 ቢልዮን ብር ከም ዝመደበ ዝገለጹ ኮይኖም እቲ ድርቂ ኣብ ክልል ኣምሓራ ብ7 ዞባታት ኣብ ክልል ዓፋርን ትግራይን እውን ኣብ ሕድሕደን 3 ዞባታት ከም ዘጋጠመ እዮም ድማ እቶም ኮሚሽነር ኣመላኺቶም ዘለዉ እቲ ጸብጻብ ኣብ መወዳእታ ኣብ ገለ ከባብታት ሰብኣዊ ሓገዝ ምብጻሕ ግና ናይ ጸጥታ ጸገማት ፈተና ኮይኖም ንለው ክብል እዩ ገሊጹ ዘሎ እቲ ኣብ ትግራይ ቀጺሉ ዘሎ ድርቅን ጥሜትን ስዒቦም ብርክት ዝበሉ ዜጋታት ህይወቶም ይሓልፍ ከም ዘሎን ዝያዳ ኣብ ትግራይ ዘጋጠመ ሕጽረት ዝናብን ከምኡውን እቲ ኩናት ዝፈጠሮ ጽልዋን ህዝቢ ኣብ ሓደጋ ወዲቑ ከም ዘሎ ዕለታዊ ዝወጹ ዘለው ጸብጻባት ምስክራት እዮም ናብ ኢትዮጵያ ብሕጋዊ መንገዲ እውን እንትኾነ ናብታ ሃገር ዝኣቱ ኣማይት ኤርትራውያን ከም ዝተኣሰሩ ተፈሊጦም መንግስቲ ኢትዮጵያ ኣብ ልዕሊ ኤርትራውያን ጀሚርዎ ዘሎ ግፋን ማእሰርትን ኣብ ዝቕጽለሉ ዘሎ እዋን ብሕጋዊ መንገዲ ብነፈርቲ ናብታ ሃገር ዝኣቱ ኤርትራውያን እውን ይጽምብሮም ምህላው እዮም ተፈሊጡ ዘሎ ካብ ኣስመራ ብመንገዲ ኣየር ኢትዮጵያ ናብ ኣዲስ ኣበባ ዝኣቱ ናብ መዳጉን ይኣቱ ከም ዘለው እዩ ተፈሊጦም ኣብ ከባቢ መብራት ሃይል ኣብ ዝርከብ መደበር ፖሊስ ምስ ብርክት ዝበሉ ኤርትራውያን ተታሒዞም ከም ዘለው ዝሓበረት ፍልፍል ነቶም ብሕጋዊ መንገዲ ዝመጹ ኤርትራውያን እውን ተደጋጋሚ እዋናት ይመላለሱ እኳ እንተሎም ዝረኽብዎ መልሲ ግን ከም ዘየለ ተመላኺቶም መንግስቲ ኢትዮጵያ ኣብ ልዕሊ ኤርትራውያን ብዛዕባ ዝፍጽሞ ዘሎ ኣልማማ ግፋን ማእሰርትን ዕላው መግለጽ እኳ እንተዚሃበሎም ብመሰረት ኣብ ኣዲስ ኣበባ ናብ ካልኦት ከባብታትን ዝፍጸም ግብረ ሽበራዊ መጥቃዕትን ዕልዋ መንግስትን ግን ብምጥርጣር ናብ ማእሰርቲ የእትዎም ከም ዘሎ እዩ ክግለጽ ጸኒሖም ኣባላት ፖሊስ ከተማ ኣዲስ ኣበባ ነቲ ኩነታት ብምምዝማዝን ካብ ኤርትራውያን እውን ብርክት ዝበለ ገንዘብ ይቕበል ከም ዘሎ እውን እዩ ተመላኺቶም ኣብዚ ንሳልሳይ ሰሙኑ ቀጺሉ ዘሎ ግፋ ኤርትራውያን መንበር ፍቃድ ዘለዎምን ዘይብሎምን ሓዊሱ ብርክት ዝበሉ ኤርትራውያን ተኣሲሮም ከም ዘለው ይግለጻሎም እቶም ኤርትራውያን እውን እንትኾነ ኣብ ኣዲስ ኣበባ ንብርክት ዝበለ እዋናት ኣብ ልዕሊ ካልኦት ብሄራት ብፍላይ ድማ ኣብ ልዕሊ ተጋሩ ዝነጻጸረ ተደጋጋሚ መጥቃዕትን ማእሰርትን ክበጽሖም ልዑል ግደ ከም ዝነበሮም ዝፍለጥ እዮም ብኻልእ ገጽ ድማ ኣብ ንስንሳቶም ዝተሓባበሩን ከምኡውን ፍቕርን ስኒትን ዘማዕበሉ ዜጋታት ከም ዘለው ኮይኖም ትግራይ ተተኣናግዶ ዘላ ኩለ መዳያው ቅልውላው ብሰንኪ ኣብ ተኸለል ዘሎ ቅድድም ስልጣን ምዃኑ ካልእ መዘዝ ሒዙ ከይመጽእ ተሰጊኡሎም ቅድሚ ሓደ ዓመት ኣቢሉ ኩናት ደው ንምባል ዝዓለመ ስምምዕ ሰላም ስዒቡ ኣብ ትግራይ ዝምዕብል ናይ ስልጣን ቃል ሰጋጢምዎ ኣሎ ኣብዚ ሓደ እዋን ኣብ ተኸለል ስልጣን ዝነበሮ ህዝባዊ ወያነ ሓርነት ትግራይ ካብ ግዝያዊ ምምሕዳር ሓድሽ ምዕራፍ ምሕደራ ከበስር ዝተመስረተ ኣካል ተቃውሞ ኣብ ዝቃለሰሉ ዘሎ እዋን ሕዚ ድማ ዘይርጉጽ መጻኢ ከጋጥሞ ይኽእል እዩ ተባሂሉሎም ስምምዕ ፕሪቶሪያ ዋላ እኳ ከማ ኣበሳሪ
مرغغا انتاوجم بزي انقفات ግን كقصل يكالن بعالم ازي ጊዜያዊ መምሕዳር ትግራይ ዝኾኑ አይተ ጌታቸው ረዳ ፕሬዝዳንት ከም ምዃኖምን ካብ ሕወሓት ዝመጹ በዓል ስልጣን ኮይኖም ውድቦም ሕወሓት ክጨው ይኽእሉ እዮም በመባል ተቃውሞታት ይገጥሞም ኣሎም ገለ አካላት ዘባው ምሕደራታት መንግስት እውን እንትኾኖም ንትእዛዛት እቲ መምሕዳር ዕሸሽ ይብሉ ከም ዘለው እዮም ጸብጻባት ዘመላኽቱም እዚ ኸይዲ ነቲ ኣብ ሓደ ምስ ዕንወት ኩናት ኣዝዩ ተላባዒ ዞባ ዘሎ ረቂቕ ሰላም ከፍርስ ሓደጋ ኣለዎ ተባሂሎም ኣብ መንጎ ጊዜያዊ መምሕዳር ትግራይን ህዝባዊ ወያነ ሓርነት ትግራይን ዘሎ ወጥርና ሓየለ ከም ዝመፀን ኣብ ቀረባ እዋን በጊዜያዊ መምሕዳር መንግስት ትግራይ ወሰንት ሰበስልጣን ካብ ስልጣኖም ምእላዩ መርጽዕዮም ኣብ መፈለምታ ወርሒ ሕዳር 2016 ዓመተ ምህረት ቤት ጽሕፈት ፕሬዝዳንት ኣብ ዘውጾ መግለጺ 4 ጸለውቲ ውልቀ ሰባትን ካብ መምሕዳራዊ ስልጣኖም ከም ዘባረረ ኣፍሊጡ ነይሮም እቶም ዝተኣለዩ ሓላፊ ኣማኻሪ ፕሬዝዳንት ኣለም ገብረዋህድን ዋና ጸሓፊ ካቢኔ ሴክሬታሪያት ኣማኔላ ሰፋን ኣማሓዳሪ ዞባ ሰሜናዊ ምዕራብ ተኽላይ ገብረ መድህንን ከምኡውን ኣማሓዳሪት ዞባ ደቡብ ምብራቅ ሊያ ካሳን ካብ መዝነቶም ኣልዮም እዚ ምፍናው ድሕሪ ኣብ መወዳእታ ወርሒ ጥቅምት 2016 ዓመተ ምህረት ዝተወስደ ተመሳሳሊ ስጉምቲ ዝመጸ ኮይኑ ሽዱሽተ ላዕለዎ ሰበስልጣናት ካብ ተረኦም ከም ዝተባረሩ ዝግለጽ እዩ ኣብ ኣኺባት ውድብ ምክፋሎም ሲዒቡ ህዝብን መንግስትን ዘዕግብ ሓላፍነቶም ዘይምፍጻሞም ከም ምኽንያት ምእላዮም ይቕሚጡ ዘሎም ፕሬዝዳንት ጊዜያዊ መምሕዳር ትግራይ አይተ ጌታቸው ረዳ ከም ዝበለ ሸለልትነት ውጽኢቱ ዘይግቡእ ምምቕራሕ ሃፍቲ ህዝቢ ከም ዘስዓበ ብምግላጽ ብተወሳኺ ኣብ ወርሒ መስከረም ፕሬዝዳንት ጌታቸው ኣብ መንጎ ዕማማት መንግስትን ውድባዊ ንጥፈታትን ምፍልላይ ዝግበር ፈተነታት ኣብ ልዕሊ ሕወሓት ተጻባእ ኮይኑ ከም ዝተረኣየ ኣቃሊዖም ነይሮም እዮም እዚ ረኣያ እዚ ንምምሕዳሩ ሩኡይ ብድሆታት ፈጢሩ ከም ዘሎን ገለ ጣብያታትን ዞባታትን ድማ ነቲ ጊዜያዊ መምሕዳር ዝቃወም ብምዃኑ ንጻዕሩ ዕንቅፋት ኮይኑ ኣሎ ክብሉ ገሊጾም ነይሮም እዮም ኣብ ምምቕቃል ስልጣን ንጹርነት ዘይምህላው ምስ ተቐድመ ሕዚ ዓብላሊ ዝነበረ ውድብ ጸንሐ ጽልዋ ተደሚሩ ኣብ ውሽጢ ጊዜያዊ መሓውራት ውሽጣዊ ውጥጥን ከም ዘሎ ክኢላታት ክሕብሩ ይረኣዩ መጻኢ ጊዜያዊ ወዳድባ ሕዚ እውን ርጉጽ ኣብ ዘይኮነሉ እዋን ድሕሪ ኩናት ኣብ ዘላት ተወሳኒ ምዕራፍ ዳግመ ህንጸት ትግራይ ንምርግጋእን ምሕደራት ትግራይ ኣብ ሓደጋ ዘእቱ ቀጻሊ ምስሕሓብ ከይፍጠርን ትጽቢት ዘይተገበረሉ ሓደጋ ከይጋጥምን ጥንቃቐ የድሊ ዝብሉ ወገናት እውን ይበራኸቱሎም ሓበሬታታትና ነቐጽለለና ዝኸበርኩምን ዝኸበርክንን ተመልከትና ትከታተሉና ስለዘለኹም ካብ ልብ ብምስጋን ሕዚ እውን ክንቅጽል ኤርትራ ሰራዊተይ ኣብ ትግራይ የለን ክትብል በመንገዲ ሚኒስትር ኣቢላ ገሊጻላ መንግስቲ ኤርትራ ሰራዊቱ ካብ ትግራይ ክስሕብ ካብ ሕብረት ኣውሮጳ ዝቐረበ ጻውዒት ድማ ነጺግዎሎም ፕሬዝዳንት ኤርትራ ባይቶ ሕብረት ኣውሮጳ ሓይልታቱ ካብ ትግራይ ከምኡውን ኢትዮጵያ ንኽስሕብ ዝቐረበ ጻውዒት ፈጠራዊ ናይ ሓሶት ክስ ክብል ነጺግዎ ነይሩ እዚ ብሚኒስትር ዜና ኤርትራ የማነ ገብረ ኣብ ትማል 10 ታሕሳስ 2016 ዓመተ ምህረት ኣብ ትዊተር ኣብ ዘስፈሮ ጽሑፍ ከም ዝሓበሮም ኣብዚ እዋን እዚ ጉጅለ ፓርላማ ሕብረት ኣውሮጳ ኣብ ትግራይ ኢትዮጵያ ድሕሪ መብጽሑ ሓይልታት ምክልኻል ኤርትራ ኣብቲ ከባቢ ከም ዘሎ ናይ ሓሶት ክሲ ከቕርብ ልሙድ ዝበለ ኮይኖም ኣገልግሎት ቴሌቪዥን ትግራይ ከም ዝሓበሮ ድማ ጉጅለ ባይቶ ሕብረት ኣውሮጳ ናብ ትግራይ ብምብጻሕ ሓይልታት ኤርትራ ካብቲ ከባቢ ክወጹ ጸዊዖም ሰራዊት ኤርትራ ኣብ እዋን ኩናት ትግራይ ምስ ሰራዊት ኢትዮጵያ ሓቢሩ ናብ ትግራይ ከም ዝኣተወ ዝዝከር ኮይኖም ክልላዊ መንግስቲ ትግራይ ድማ ወተሃደራት ኤርትራ ካብ ትኽልል ክወጹ ይሓትት ከም ዘሎ ዝፍለጥ እዮም ሰራዊት ኤርትራ ድማ ኣብ በርከት ዝበለ ከባቢታት ትግራይ ሕዚ እውን ጽንተትን ከበድቲ ግፍዕታትን ኢሉውን ኣብዚ ዝሓለፉ ኣዋርሕ ድማ ኣብ ዞባ ምብራቕ ትግራይ ወረዳ ጉሎ መኸዳ ልዕሊ 30 መናእሰይ ከም ዝጨወ ተሓቢሩ እዮም እቲ ብዛዕባ ሰሜን ኮርያ ዝረኸብናዮ ሓበሬታ እውን ናባኹም ክነብል ሰሜን ኮርያ ኣብ ልዕሊ ሃገራት ዝፍጸም ዝኾነ ይኹን ተግባር እንተደኣ ተፈጺሙ ኒኩለር ካብ ምጥቃም ድሕሪ ከም ዘይትብላ ጠንቂቓ ምራሒት ሰሜን ኮርያ ኪም ጆንግ ኡን ኣብ ቀረባ እዋን ኣብ መንጎ ኣህጉራት ዘቋርጽ ባላስቲክ ሚሳይል ብዓወት ብምውንጫፍ ንሰራዊት እቲ ሃገር ንኢድዮም ኪም ምስቶም ነቲ ባላስቲክ ሚሳይል ብዓወት ዘወንጨፍ ወታደራት መራሕቲ በመረኻብ ንዝሰርሕዎ ስራሕ ብምስጋን ምውንጫፍ እቲ ኣብ መንጎ ኣህጉራት ዘቋርጽ ባላስቲክ ሚሳይል መርኣያ ናይ ፒዮንግያንግ ናይ ወታደራዊ ምትእስሳር ዓቕሚ ምዃኖም ንኢዶም ዘለዎም ኪም ጆንግ ኡን ጸላእቲ ካብ ዝተማሂሮም ዝፍጽምዎም ተግባራት ክመሃሩ ከም ዘለዎም ዝጠንቀቑ ኮይኖም ጸላእቶም ንሰሜን ኮርያ እንተሃስዮም ድማ ሃገሮም ኒኩለራዊ ኣጽዋር ካብ ምጥቃም ድሕር ከም ዘይትብል እዮም ኣገንዚቦም ዘለዎም ሰራዊት እቲ ሃገር ሉዓላውነት ሰሜን ኮርያ ንምሕላው ካብ ዝኾነ እዋን ንላዕሊ ወታደራዊ ዓቕሙ ዘመናዊ ክገብር ከም ዘለዎ ዘስመሩሉ ኮይኖም ሰሜን ኮርያ ብቀረባ እዋን ዘወንጨፈቶም ባላስቲክ ሚሳይል 15000 ኪሎ ሜትር ርሕቀት ከም ዝውንጨፍ ኣረጋጊጾም እዮም እዚ ድማ ንኹሉ ከባቢታት ጃፓን ቀንዲ ግዛታት ኣሜሪካን ከባጽሕ ዝኽእል ምዃኑ ዝንገረሉ ኮይኑ ድሕሪ ተፈጻሚ ድማ ኣሜሪካ ጃፓንን ደቡብ ኮርያን ኣብቲ ዞባ ተወሳኺ ሓበራዊ ወታደራዊ ልምምድን ምልውዋጥ ወታደራዊ ሓበሬታታት ከካይዱ ምዃኖም ገሊጾም እዮም